زانت سيف ورثا زانت سيف ورثا تبقى كل انتهى بتأمرت مسكال سسة جزية قطعين من لا أكالتين بتأمرت مسكال سلسة جزية مع تبع اللخو بسم آب وولد ومنفس قدس أحادو أملاك آمين بسم آب وولد ومنفس قدس أحادو أملاك آمين بسم آب وولد ومنفس قدس أحادو أملاك آمين يتبارك እግዚአብሔር አምላክ አበዊነ ለዘአብጽሐነ እስከዛ ሰዓት ዘአቆመነ ወስተዛቲ አውደ ምህረት ለእለ ባህል እግዚአብሔር አምላክና በዓይነ ምህረት አሚቶ ዝተባረከ ተቀደሰን መዓልቲ ከም ዘውዓለና ዝተባረከ ተቀደሰን ምሸት ከም ሲያናናቱ ሰናይ ፍቃድ ይኹን አሜን። ክቡራን አዕይንተ እግዚአብሔር አቦታት ካህናት ላኢካነ ምስጢር ሓዋት ዲያቆናት አቦታት አዴታት መናእስያት ህፃናት ብናይ ጌታናን አምላክናን መድሓኒናን ኢየሱስ ክርስቶስ ፍጹም ሰላም አብዘ ዘለና ሰላም እግዚአብሔር مسكولاتنا دقي محبرة تنسى يخون دقي محبرة تنسى كبران حزب كريستيان لحندم سيخم كما يلكم وعلكم سلام أملاخ يحلون نحلهم آمين بسم آب وولد ومنفس قدس أحادو أملاك سم بقدس الله ينزع أمنوت معصنك هدك سيطان بكن مزيات تمي قدس بيت كريستيان انتي تسمي مريم سيون العالم عالمنا أكو تكزين سبهاك نبارك كزين تأمنك نسألك كزين توقعك نقل لك كزين تاني لاسمك قدس نسجل لك وزلك يسجل كل برك ولك يتكرني كل سنة أنت وأتو أملاك أمالك تؤجي أجاستم ونكسنا جست أملاك أنت لو كذا سجاول كل زنب سون سواء كان نبك مهارنا قدس ولك إنزا نبلا أنت مستسبت صلي كما زوال أبونا زب السمايات أمين أبونا زب السمايات يتقدس سمك تمسع منقستك ويكون فكادك وكما سمايك وحمدر سيسايا نزل لألتنا هابن يوم دقلنا أبسان وجقاينا كمن ندقل زعب بسي طبعا نكزيس تمنصت الله أدنى نوال عنهم كله كويس مزياك يتمنى قصتايلو سوات قبل عالم عالم آمين بسلامة قدس جبريل ملعاك وقزتنا مريم سلام ليتش دنقل بلناش ودنقل بسقاتش مغزي عبير صباعو سلام ليتش بروكت أنتي إيمانس فريكر ستش تفاسي فستي أو مريم تتسقع غزي عبير مسليتش سآلي وسألي مهرة بأنتي أنا هابفكر والليتش إياس كريستوس كما يسرائيلنا حاتعوين تمحسن نبتش ጸሎተ ሃይማኖት አምን በአሃድ አምላክ እግዚአብሔር አብ ሀዜ ኩሉ ገባሬ ሰማያት ወምድርም ዚያስትሪ ወዘኢያስትሪ ወነአምን በአሃዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘሉ ምስለ መንፈጠር ዓለም ብርሃን ዘእምራን አምላክ ዘብአን ዘበአማን ዘተወልደ ወአኮም ዘተገብረ ዘኦሪ ምስለ መለኮት ዘባት ኩሉ ኮነ ወዘእምበሊስ አልበ ዘኮነ ወኢምንትኒ ዘበሰማይኒ ወዘበ ምድር ዘበንቲ አለሰው በእንተ መድኃኒትን ወርደ እምሰማያት ተሰብአ ወሰጎ መንፈስ ቅዱስ ማርያም እምቅድስት ድንግል ኮነ በሲሳለ በንቲ አነ በመዋዕለ ጲላጦስ ጴንጠናዊ ሃሞ መቶ ተቀረተን ሳመታን አመሳልስ ተለት በከመ ጽሑፍ መጽሐፍት
አርገ በስብሐት ውስተ ሰማያት ወነበረ የመነ አቦ ዳግመ ይመጽእ በስብሐት ይኮነን ሕያዋን ሙታነ ወአልባ ለመንግሥተ ወነአምን በመንፈስ ቅዱስ እግዚእ ማየው ዘሰርጸ እምአብ ንስግድለቱ ወንሰቦ ምስለ አብ ወወልድ ዘነቢያት ወነአምን በአሐቲ ቅድስት ቤተ ክርስቲያን ተለአለ ኩሉ ጉባኤ ዘሐዋርያት ወነአምን በአሐቲ ጥምቀት ለሰረታ ኃጢአት ወንስየፈ ሰዓመታ ወሕይወተ ዘይመጽእ ለዓለመ ዓለም አሜን። ቅዱስ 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 ያበጻቦት ወጽሙሉ ሰማያት ወምድረ ቅዱሳተ ስብሐቲከ ንሰግድ ለከ ክርስቶስ ምስለ አብከ ሰማያዊ ወመንፈስከ ቅዱስ ማሕየው እስመ መጻእከ ወአድኃንከነ እሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ እሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ እሰግድ ለአብ ወወልድ ወመንፈስ ቅዱስ አሐተ ስግደተ እሰግድ ለአብ ወወልድ ወመንፈስ ቅዱስ አሐተ ስግደተን ዘአሐዱ ሰለስቱ ወንዘ ሰለስተ አሐዱ ይሰለሱ በአካላት ወይተዋሐዱ መለኮት እሰግድ ለእግዝእትነ ማርያም ድንግል ወላዲተ አምላክ እሰግድ ለመስቀለ እግዚእነ ኢየሱስ ክርስቶስ ዘተቀደሰ በደመ ክቡር መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይድ ክህዱ ንህነሰ አመነ ወእለ አመነ በኃይለ መስቀሉ ድህነት ስብሐት ለአብ ስብሐት ለወልድ ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይደልዎም ለአብ ለመንፈስ ቅዱስ ስብሐት ለእግዝእትነ ማርያም ድንግል ወላዲተ አምላክ ይደልዋ ለእግዝእትነ ማርያም ድንግል ወላዲተ አምላክ ስብሐት ለመስቀለ እግዚእነ ኢየሱስ ክርስቶስ ይደልዎ ለመስቀለ እግዚእነ ክርስቶስ ክርስቶስ በምሕረቱ ይዘከረን አሜን። አመዳግም ምጽአቱ እያስተፈርን አሜን። ለሰበተ ሰሚያን ቃና አሜን። ለግፍቃድ ያቁመን አሜን። ወበአምልኮቱ ያጽናና አሜን። እግዝእትነ ማርያም ድንግል ወላዲተ አምላክ አርጂ ጸሎተን አሜን። ወአስተስሪ ኩላ ኃጢአተን አሜን። ቅድመ መንበሩ ለእግዚእነ አሜን። ለዘ አብልዐነ ዘንተ ህብስተ እስመ ለዓለም ምሕረቱ ወለዘ አስየነ ዘንተ ጽዋዕ እስመ ለዓለም ምሕረቱ ወለዘ ሠርዐለነ ንስሐነ ወአርአዘነ እስመ ለዓለም ምሕረቱ ወለዘተአገሰለነ ኩሎ ኃጢአተነ እስመ ለዓለም ምሕረቱ ለዘወሀበነ ሥጋው ቅዱስ ወደሙ ክቡር እስመ ለዓለም ምሕረቱ ለዘአብጽሐነ እስከ ዛቲ ሰዓት እስመ ለዓለም ምሕረቱ ንሃብሎቱ ስብሐት ወአኮቴት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ተአኮት ሰባ ስሙ ለእግዚአብሔር አምላክን ወትረ በኩል በኩል ሰዓት ሰላም ለቺ እንዘ ንሰግድ ንብለቺ ማርያም እምነን አስተበቋአቺ ማዕሩን አዊተ ማኅፀነ ብቺ በእንተሃና እምቺ ወያጨማ ብቺ ማህበርንዮም ድንግል ባሪች ጸሎተ እግዝእትነ ማርያም ድንግል ወላዲተ አምላክ ተአብዮ ነፍሴ ለእግዚአብሔር ታሴ መንፈሴ በአምላቼ ወመድኃኔ እስመር የማማል አመቱን ሐምዘ ያስተወጽኒ ኩሉ ትውልድ እስመ ገብረ ይታህላብት ቅዱስ ምለሳልኒ ለትውልደቱ ለእለ ይፈርህዎ ግብረ ኃይለ መዝራቱ ወዘሮሙ ለእለ አቢሁልና ልበሙ ነሰተም ለኃያላን መናብርቲሆሙ አበዮም ለታን ወሐጽከ በመንበረከቱ ለሮባነ ፈኖሙ እራቆሙ ለወላኑ ተወከፎም ለእስራኤል ኩል ተዘከረ ሳሎ ዘይቤሎሙ ለአቡነ አብርሃም ወለዘወስ ከለዓለም ዓለም አሜን። ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለም ዓለም አሜን። ባርክኒ ቀድስኒ ወአንጽኒ እግዝእትየ ማርያም ወለተ ብርሃን በረከትች ህድር በልዓለን መልዓለ ኩልነ ማህበሰ ወዳሴ ለእግዝእትነ ማርያም ድንግል ወላዲተ አምላክ ዘኢትነበእ ዕለተ ረቡዕ ጸሎታ በረከታ ወምህረተ ፍቁር ወዳ ያሃሉ ምስለ ኩልነ ህዝበ ክርስቲያኖ ምስለ ኩልነ ማህበረሰብ ለዓለም ዓለም አሜን። ኩሉ ሰራዊተ ሰማይ ይብሉ ብፅዕቲ አንተ ሰማይ ዳግሚት ዲበ ምትሖተ ምስራ ማርያም ድንግል ከብካብ ንጹሕ መርዓ ቅዱስ ነጽር አብ እምሰማይ በረከበ ዘከማች ፈነ ዋህዶ ወተሰብአ ምኔች ሰዓ ሊለን ቅድስት ኩሉ ትውልድ ያስተወጽእች ለች ለባህትች ኦግስነ ወላዲተ አምላክ ተነበይ ለአሌች አብያተ ምክራቶ ኦ ሀገር እግዚአብሔር እስመ ኮንች አንቲ ማህደረ ለፍስሐን ኩሎም ነገስተ ምድሪ ሀወር ብርሃንቺ ወአዛብን በጸላልች ኦ ማርያም ኩሉ ትውልድ ያስተወጽእች ወይ ሰከሎ ዘተወለ እምኔች ወአቢዎ ሰዓ ለነ ቅድስ አንቲ ዘበአማን ደመናን ተአስራች ለነ መያዝናም ትእምርተ ወሐድረሰች አብ መንፈስ ቅዱስ ሀድል አሌች ዋል ጸለለች ኦ ማርያም አማ ወለቺ ቃለ ወልድ አብ ዘይነብር ለዓለም መጻወ አድኅነን ማኃጢአት አብዩቱ ክብዘቱ ወለቀ ገብርኤል መልአክ ዜናው ፍስሐ ገጸበ ከለነ ልደት እግዚእ ዘመጽሐቤ ነው አብሰርካ ለማርያም ድንግል ዘእንበሳቱ ቤተፈስዮም ተጸጋ እግዚአብሔር ምስሌች ሰዓ ሊለን ቅዱስ ረከብች ጸጋ መንፈስ ቅዱስ ሀደል አሌች ዋለ ጸለለች ኦ ማርያም አማ ወለቺ ቅዱስ ሰመድ ለኩለ ዓለም መጻወ አድኅነነ ሰዓ ለነ ቅዱስ ግብረ ድንግል ይሰብ ልሳነ ዮም ወድሳ ለማርያም ወላዲተ አምላክ በእንተ ተወልደ እምኔሃ በሀገር ዳዊት እግዚእነ መድኃኒነ ኢየሱስ ክርስቶስ ንዑ ኩልክሙ አሕዛብ ናስተበጽአ ለማርያም እስመ ኮነት እመ ድንግለ ወጽምረ ተፈሥሒ ኦ ድንግል ንጽሕት እንተ አልባት ርኩስ ዘመጽአ ቃላ ወሰአምኒሃ ተፈሥሒ መድኃኒተ አልባት ነውር ፍጽም ዘአልባ ርስሓት ተፈሥሒ ገነት ነባቢት ማህደር ለክርስቶስ ዘኮን ዳግማይ አዳም በእንተ አዳም ቀዳምሲ ተፈሥሒ ጸዋሪት ለዋይ ለዘኢተፈልጠ ምጽናብሁ ተፈሥሒ ከብካብ ንጽሕ ስርጉ በኩሉ ስነ ስብሐት መጽአ ወሰአምኔቺ ተፈሥሒ ጸባተ ስንተ ያዋሳተ መለኮት ተፈሥሒ አመቶ ድንግል ወሰማይ ሰማያዊን ጥረ በሥጋ ዘይጻን ዲበ
ኪሩቤል ወበእንተ ንትፈስሕ ወንዘምር ምስለ መላእክት ቅዱሳን በፍስሐ ወሐሴት ወስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰእስመ ስቻት ሰምረሎት ቅርወ ስብሐት ሰአ ሊለነ ቅድስት የአቢ ክብራ ለማርያም እንኩሎም ቅዱሳን እስመ ድልወ ኮንልቶ ኮፈ ቃላብ ዘይፈሮ መላእክትን ወያኩቶ ትጓሃን በሰማያት ጸሎተ ማርያም ድንግል በከሳ ይእቲ ተአቢ እምኪሩቤል ትፈደፍድ እምስራፌል እስመ ኮነት ታቦተ ለዘአሐዱ ዘም ቅዱስ ሥላሴ ዛቲ እቲ ኢየሩሳሌም ሀገሮም ለነቢያት ወማኅደረ ፍስሐም ለኩሎም ቅዱሳን ሕዝብ ዘይነብር ውስተ ጽነት ላለተመት ብርሃን አቢ ሰረቀ ለአሊሆም ዚአርፍ በቅዱሳን ተሰብአም ድንግል ለመድኃኒተ ዚአነ ኑርእዩ ዘንተ መንክረ ወዘምሩ ዘምሩ በእንተ ምስጢር ዘተከስተለነ እስመ ዘይሰባእ ተሰብአ ቃል ተደመረ ወዘአልበ ጥንት ኮነ ቅድመ ወዘአልቦ መዋዕል ኮነ መዋዕል ዘይተአወቅ ተከሰ ወዘኢትራእይ ተርእየ ወልደ እግዚአብሔር ሕያው ጥይቀ ኮነ ሰብአ ኢየሱስ ክርስቶስ ዘትማልም ወየሞኮ እስከ ለዓለም አሃዱ ህላዌ ለትንስግድ ወሰብሕ ሰአ ሌለነ ቅድስት ሕዝቅኤል ነቢይ ኮነ ሰምዓ በእንቲአ ወይቤ ርእዮኮ ሀተ ምስራቅቱም በአቢ መንክር ማህተም አልቦ ዘብአ ዘእንበለ እግዚአ ኃያላን በአ ውስቴታ ወፃ ሰአ ሌላነ ቅድስት ሆትሰ ድንግል ይእቲ እንተ ወለድ ለነ መድህነ እምዘወረለች ነበረት በድንግልና ከመተካት ብሩኩ ፍሬ ከርስች ኦ ወላዲተ እግዚእ ዘመጻ ወአድኀነነ እምድ ጸላኢ ዘአልበ ምህረት አንቲ ፍጽምት ወብርክት ተከብች ሞገሰ በሃበ ንጉሰ ስብሐት አምላክ ዘበአማን ለች ይደሉ እበይ ወክብር እንኩሎም ለይነብር ዲበ ምድር ቃል አብ መጻ ወሰአምኔች ወአንሰሶ ምስለ ስማርጡ ከረሰብ አዳን ነፍሳት መምጻቱ ቅዱስ ሰአ ሊለነ ቅዱስ ሰአ ይለነ ማርያም እምነ ወእምነ እግዚእነ ወልድቺ ይምሃረነ ወአርስቲ ወረስየነ በየማኑ ያቁመነ ለዓለም ዓለም አሜን። ጸሎታ ለማርያም ወስእለታ ለኩልነ ሕዝበ ክርስቲያን ቀበነ ማተ ወልዳ ጸሎታ ለማርያም ወስእለታ ለማኅበርነ ማኅበር ትንሣኤ ትቀባ ማተ ወልዳ ጸሎታ ለማርያም ወስእለታ ለሀገሪትነ ምድረ አጋዚት ኩሉ ዓለም ቀባ ማተ ወልዳ ጸሎታ ለማርያም ወስእለታ ለኩልነ አግበርቲከ ወአይማቲከ ኩሎም ክርስቶሳይ ወለጥምቀ ሥላሴ ቀበነ ማተ ወልዳ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ባርከነ እግዚኦ አምላክነ ውስተ ሰማይ ኢተወ ከብጸሎተነ መሐረነ እግዚኦ ወተሳሃለም ማሪ አምላክ ይማረነ ሰላም ላሳልነ ጋሳልም ሥላሴ ምህረትና ያድን አስፋልት አምላክ በረከት ረድኤት አይኩሎም ቅዱሳን ተረዳእነት ይክፈለልና ሰላም ዘውዓለና መድኃኔ ዓለም ኢየሱስ ክርስቶስ ሰላም ዘለማ ምሸትን ለይትን ይግበረልና ፈይትና ብድፍረት ከፌትና ብስሕተት ዝገበርናዮ አበሳ ንስነትና መድኃኔ ዓለም ኢየሱስ ክርስቶስ ይቅር በለልና
እግዚኦ መሐረነ ክርስቶስ አቡነ ዘበሰማያት አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለተና ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ባልሃንም ኩሉ እኩይ እስመ ዚአከ ይእቲ መንግሥት ኃይለ ስብሐት ክብር ለዓለመ ዓለም። በሰላም ቅዱስ ገብርኤል መልአክ ወግዝእትነ ማርያም ሰላም እለኪ ድንግል በልናቺ ወድንግል በሥጋቺ መግዚአብሔር ጸባኦት ሰላም እለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍስሕቲ ኦ ማርያም ልተጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ሀብ ቅርበ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀንኩ በኪዳንኪ እግዝእትየ ማርያም ወላዲተ አምላክ ጸሎታ በረከታ ምህረተ ፍቁር ወዳ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ክቡራን ዓይነተ እግዚአብሔር አቦታት ካህናት፣ ላእካነ ምስጢር ኣሕዋት ዲያቆናት፣ አቦታት አዴታት፣ መናእስያት፣ ሕፃናት ብናይ ጌታናን አምላኽናን መድሓኒናን ኢየሱስ ክርስቶስ ፍጹም ሰላም ኣብዘት ዘለና ሰላም እግዚአብሔር ኣምላኽ ምስ ኩላትና ደቂ ማሕበር ትንሣኤ ይኹን። ስለ ኩሉ ነገር ንእግዚአብሔር ኣምላኽና ክብርን ምስጋናን ኣምልኾን ውዳስየን ስብሃትን ስግደትን ንዑ ይብፅሓዮ። ኣብቲ ዘዘለናዮ ናይ ኣብ በረከት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ልዕሊ ኩልና ህዝበ ክርስቲያን ይኹን። ከምቲ ሰላም ዘውዓለና እግዚኣብሔር ሰላም ዘለዎ ምሸት ድማ ከምስየና ካህናቱ ሰናይ ፍቓድ ይኹን። ካብዚ ቀፂልና ናይ ዕለቱ ቃለ ወንጌል ክንመሃር ኢና። ዘስተምር እግዚኣብሔር ኣምላኽ እዩ። ገላፂ ናይ ኩሉ ምስጢር መንፈስ ቅዱስ እዩ። እግዚኣብሔር ንቅዱሳን ቃሉ ዝገለጸሎም ንዓይ ንዓኸምትኩም ቅዱስ ቃሉ ይግለጸልና። ህዝበ ክርስቲያን አሜን። አሜን። ስለቲ ቅዱስ ቃሉ እግዚአብሔር አምላኽና ዝኸበረን ዝተመስገነን ይኹን። ባህር ካብዚ ቀፂልና ክቡራን ህዝበ ክርስቲያን ሎሚ ዕለት 20 ጉንበት ወንጌል ቅዱስ ዮሐንስ ምዕራፍ 20 ካብ ፍቕዲ 19 ክሳብ መፈፀምታ ዘሎን ከምኡ ድማ ወንጌል ቅዱስ ዮሐንስ ምዕራፍ 14 ካብ ፍቕዲ 1 ክሳብ ፍቕዲ 14 ዘሎን ቅዱስ ቃለ እግዚአብሔር አምላኽና ንሎማዓንቲ ካብዚ ከነቕርበልኩም ንፈቱ ነዚ ገበረ መዲና ዓለም ክብሪ ምስጋና ይብፅሓዮ። አሜን አሜን። ጎይታናን አምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ከም ዝተራእዮም ንምሃር። በታ ዕለት እያ ማለት ሰንበት ምድሪ ምስ መሰየ እቶም ደቀ መዛሙርቱ ንኣይሁድ ስለ ዝፈርሁ ኣብ ዝተዓፅወ ቤት ተኣኪቦም ከለዉ ጎይታና ኢየሱስ ክርስቶስ መሲሁ ኣብ ማእከሎም ደው በለ። ሰላም ንዓኻትኩም ይኹን ከዓ በሎም። እዚ ምስ በሎም ከዓ ኣዳውን ኣጋሩን ጎኑን ኣርኣዮም። እነሆ ኣብዚ ዘይተጻሕፈ ኣብ ወንጌል ሉቃስ ዝተጻሕፈ ቃል ኣሎ። እሱ ድማ ጎይታና ኢየሱስ ክርስቶስ ብዕፅው ኣፍ ደገ ኣትዩ ሰላም ንዓኻትኩም ይኹን በሎም። ንሳቶም ድማ መንፈስ ዝረኣዩ መንፈሰ ምትሃት ዝረኣዩ መሲልዎም ሰንበዱ። ጎይታና ኢየሱስ ክርስቶስ ከዓ ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣዳወይን ኣጋረይን ረኣዩ ኢሉ ዝተሸንከረ ኣዳውን ኣጋሩን ብኹናት ተወግአ ጎኑን ኣርኣዮም። ወንጌል ሉቃስ 24 ካብ 36 ክሳብ 40 ዘሎ ቃል እግዚአብሔር ኣምላክ ክንምልከት ንኽእል። እቶም ደቀ መዛሙርቱ ድማ ንጎይታና ኢየሱስ ክርስቶስ ምስ ረኣይዎ ተሓጐሱ። ጎይታና ኢየሱስ ክርስቶስ ከም ብሓድሽ ሰላም ንዓኻትኩም ይኹን በሎም። ከምቲ ኣቦ ንዓይ ዝለኣኸኒ
ኣነውን ከምኡ እልእኸኩም ኣለኹ ማለት ከምቲ ኣቦ ንዓይ ተሰቐል ሙት ዝበለኒ ከምኡ ተሰቐሉ ሙቱ እብለኩም ኣለኹ በሎም። ኣርኣያ ሓደገሎም እዚ ኢሉ ኡፍ በለሎም። መንፈስ ቅዱስ ተቐበሉ ኢሉ ድማ ብንፍሓተ እስትንፋስ ክብሪ ውልድነት ሃቦም። ሓጢአት ንዝሓደኩምሎም ይሕደገሎም ንዘይሓደኩምሎም ግና ኣይሕደገሎምን ኢሉ ድማ ስልጣነ ክህነት ሃቦም ንሃዋርያት። ብድሕሪ ቶማስ ሃዋርያ ትንሣኤ ጎይታ ከም ዝተረድአ ንመሃር። ሓደ ካብቶም 11 ደቀ መዛሙርቲ እቲ ዲዲሞስ ስሙ ማንታ ዝበሃል ቶማስ ግና ጎይታ ኢየሱስ ክርስቶስ ክመጽእ ከሎ ምስኣቶም ኣይነበረን። እቶም ካልኦት ደቀ መዛሙርቱ ከዓ ንጎይታ ርኢናዮ ኢሎም ነገርዎ። ቶማስ ግና 10 ሽንካር ኣብ እዳውን ኣጋሩን እንተዘይረኣኹ ኣጣብዒ ድማ ኣብቲ ዝተሸንከሮ እንተዘይእተኹ ኣብቲ ብኹናት ዝተወግኦ ጎኑ እውን ኢደይ ኣእትየ እንተዘይዳሰስኩ ኣይኣምን የበሎም። ድሕሪ 8 መዓልቲ ከዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ቤት ከለዉ ቶማስ እውን ምስኣቶም ከሎ ጎይታና ኢየሱስ ክርስቶስ ብዕፁ ኣፍ ደገ ኣትዩ ኣብ ማእከሎም ደው በለ። ሰላም ንዓኻትኩም ይኹን ከዓ በሎም። ድሕሪ 8 መዓልቲ ማለት ካብቲ ዝተንስእሉ ሰዓት ሕልፍ ኣቢሉ ስለ ዝመፀ እዩ ብለና። ድሕሪ ከዓ ንቶማስ ኣጣብዕካ ናብዚ ኣንፍእ ኣእዳወይ ንኣጋረይ ንርአ ኢድካ ናብዚ ኣንፍእ እሞ ናብ ጎነይ ኣእትዋ ኣማን እምበር ዘይኣማኒ ኣይትኹን በሎ። ሃዋርያ ቅዱስ ቶማስ ከዓ መሊሱ ጎይታዬን ኣምላኸይን በሎ። ጎኑ ዝዳሰሰት ኢዱ ኣብ ሓዊ ከም ዝኣተወት ጅማት ስለ ዝተኾንተረት ጎይታዬን ኣምላኸይን በለ። ነዚ ድማ ቅዱስ ኤራቅሊስ ዘቁስጥንጥንያ አንተ ቀዳማዊ ወአንተ ዘኢዝየ ማለት ቀዳማዊ ድሕራዊ ኢሉ ተርጊምዎ ኣሎ። ቀዳማይ ንስኻ ድሕራዊ ንስኻ ኩሉ ግዜ ንስኻ በሎ። መጽሓፈ ሃይማኖታዊ ኣበው ዘቅዱስ ኤራቅሊስ ምዕራፍ 48 ፍቅዲ 9 ክንምልከት ንኽእል። ማለት እታ ጎቦ መለኮት ናይ ጎይታ መድሓኒትና ኢየሱስ ክርስቶስ ዝዳሰሰት ኢድ ሃዋርያ ቶማስ ሕያዊት ኮይና ኣብ ሃገረ ህንዲ ኣብ መንበረ ታቦት ከም እትነብር ኣብ ዓመት ኣብ በዓል ኣስተርእዮ 21 ማለት እዩ ጥሪ ካብቶም ከዓጥኑ ኢሎም ዝኣቱ ነቲ በቲ ዓመት እቲኣ ዝሽየም ካብቲ መንበር ወዲቓ የማናይ ኢዱ ከም እትሕዞ ንሓደ ዓመት ምስ ኣገልገለ ከም ዝዓርፍ ከም ዝናበለት ከም እትነብር ይንገር ማለት እዩ። ጎይታና ኢየሱስ ክርስቶስ ስለ ዝረኣኻኒ ዶ ኣሚንካኒ እቶም ከይረኣዩኒ ዝኣምኑ ግና ብፅዓንዮም በለቶ። ብፅዓንዮም በሎም ናይ ባሕቂ ጎይታና ኢየሱስ ክርስቶስ እንታይ ኢልዎ ንቶማስ ማለት እዩ። ጎይታና ኢየሱስ ክርስቶስ ከዓ ስለ ዝረኣኻኒ ዶ ኣሚንካኒ እቶም ከይረኣዩኒ ዝኣምኑኒ ግና ብፅዓንዮም በሎ። ጎይታና ኢየሱስ ክርስቶስ ድማ ኣብዚ መጽሓፍ እዚ ዘይተጻሓፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ጎይታና ኢየሱስ ክርስቶስ ኣብዚ ኣብ ወንጌል ዮሃንስ ዘይተጻሓፈ ኣብ 3 ወንጌል ዝተጻሓፈ ከምኡውን ኣብ ማቴዎስ ኣብ ማርቆስ ኣብ ሉቃስ ከምኡውን ኣብ 4 ወንጌል ዘይተጻሓፈ ድማ ኣብ ተኣምረ ኢየሱስ ዝተጻሓፈ ካልእ ብዙሕ ተኣምራት ገበረ። ኣሜን። እዚ ግና ጎይታና ኢየሱስ ክርስቶስ ንሱ ፈጣሪ ኣምላኽ ወዲ ኣምላኽ ከም ዝኾነ ንምስኻትኩም ምእንቲ ክትኣምኑ ብስሙ ኣሚንኩም ከዓ ናይ ዘለዓለም ህይወት ምእንቲ ክትረኽቡ እዩ ዝተጻሓፈ። እዚ ግና ዝተጻሓፈ ንስኻትኩም ብስሙ ኣሚንኩም ናይ ዘለዓለም ህይወት ምእንቲ ክትረኽቡ እዩ ዝተጻሓፈ ይብለና። ስለቲ ቅዱስ ቃሉ እግዚአብሔር ኣምላኽና ዝኸበረን ዝተመስገነን ይኹን ኣሜን። ኩሉ ዘተጻሓፈ ለተግሳጽ እዚኣነ ከም ዝብሎ ማለት እዩ። እቲ ኩሉ ተጻሒፉ ዘሎ ቃል እግዚአብሔር እቲ ኩሉ ተጻሒፉ ዘሎ ቃል ወንጌል ንዓና ንምዕዶናን ንትምህርትናን ንተግሳጽናን ኣርአያ ኣብነትናን ምዃኑ ክንግንዘብ ይግባአና ክቡራን ህዝበ ክርስቲያን ኣሜን። ከምኡ ድማ ብተመሳሳሊ ኣብ ወንጌል ቅዱስ ዮሃንስ ምዕራፍ 14 ካብ ፍቅዲ 1 ክሳብ 14 ዘሎ ናይ ዝዕለት እዚ ቃለ ወንጌል ምስ እንሪኦ እውን ከም ዝስዕብ ብምባል የስተምረና ይንዓኹም ማለት እዩ። ምድራዊ ሽመት ተሪፍና ብምባል ልብኹም ኣይሸበር ብእግዚአብሔር ኣብ እመኑ ብኣይ እውን እመኑ ከመይ ኣብ ቤት ኣቦይ ኣብ መንግስተ ሰማያት ብዙሕ ማሕደር ማለት ናይ ክብሪ ማዕረጋት ኣሎ በሎም። እዚ ድማ ክንፋኸር ተኣዚዝናስ እንተዘይፈጸምናዮ እንታይ ክኸውን እዩ ኢልኩም ኣይትሸበሩ። ምክንያቱ ኣብዚ ዓለም ብዙሕ ምግባር ትሩፋት ስለ ዘሎ ብእግዚአብሔር ኣብ እመኑ ብኣይ እውን እመኑ በሎም።
መከራ መስቀል ተአዚዙ ንሕና እንተ ዘይፈጸምናዮ እንታይ ይኸውን ኢልኩም ኣይትሸበሩ ኣብ ቤት ኣቦይ ኣብ ሕግ ወንጌል ብዙሕ ዝዓይነቱ ተውልጠ ተገድሊ ስለ ዘሎ ብእግዚአብሔር ኣቦ እመኑ ብኣይውን እመኑ ብሓድነትና እመኑ በሎም ማቴዎስ 13:23 ንዋ ኣነ ከይደ ቦታ ማለት ክብሩ ልድነት ከም ዘዳልወልኩም ንነግረኩም ኣለኹ እንተ ዘይከውንሲ ከይደ ምሕደሪ ከዳልወልኩም ኣይንበልኩኹምን ነይረ በለም ከይደ ቦታ ማለት ክብሩ ውልድነት መከራ መስቀል መንግስተ ሰማያት ምስ ኣዳለኹልኩም ኣብታ ኣነ ዘለኹዎ ንስኻትኩም እውን ኣብኡ ምእንቲ ክትህሉ ከም ብሓድሽ መጥኤ ናባይ ክወስደኩም እየ ነቲ ብኩነተ ስጋ ዝመጾ ጎይታና ኢየሱስ ክርስቶስ ብረድኤት ምምጽኡ ካበ እመጽእ በለ እምበኣር እቲ ኣነ ዝኸዶ ትፈልጥዎ ኢኹም መንገዲ እውን ትፈልጥዎ ኢኹም በሎም ሐዋርያ ቅዱስ ቶማስ ከዓ ጎይታይ እቲ ትኸዶ ዘይንፈልጦስ ነቲ መንገዲ ደኣ ከመይ ጌርና ኢና ንፈልጦ በሎ ምክንያቱ እቲ ትኸዶ ዓዲ ከይተፈልጠ መንገዱ ክፍለጥ ስለዘይክእል እዩ ቶማስ ከምዚ ዝበለ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ መንገዲ ሓቅን ህይወትን ኣነ እየ በሎ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ንዓይ ተወላዲ ኢሉ ከይኣመነ ንኣብ ወላዲ ኢሉ ከኣምነ ዝኽእል የልቦን ንዓይ ፈሊጥኩምኒ እንተ ትኾንስ ነቦይ እውን ምፈለጥኩሞ ነርኩም ናይ ትሩፋተ ስጋን ትሩፋተ ነፍስን ተግባረ ጽድቂ ጀማሪ ኣነ ንዓይ ኣብነት ከይገበረ ናብ ኣቦ ዝመጽእ የልቦን ማለት ተግባር ጽድቂ ዝፍጽም የልቦን ንዓይ ኣብነት እንተ ትገብሩንስ ነቦይ እውን ተግባረ ጽድቂ ኣፈጽመና ምበልኩሞ ነርኩም ስለዚ ናይ ክብረ ስጋን ነሆ ናይ ክብረ ነፍስን መራሒ ኣነ እየ ንዓይ መራሒ ከይገበረ ንኣቦ ኣኽብረኒ ዝብሎ የልቦን ንዓይ መራሒኹም እንተ ጌርኩምንሲ ንኣቦይ እውን ኣኽብረና ክትብልዎ ኢኹም ካብ ሕጂ ግና ርኢኹሞን ፈሊጥኩሞን ኣለኹም በሎም ሐዋርያ ፊልጶስ ከዓ ጎይታ ነቦ ኣርኤና እሞ ይኣኽለና በሎ እዚ ሰምዓናዮ ብምርኣይ ክፍጸመልና እዩ እቲ ነቦ ምርኣይ ንፍቕሪ ንናፍቆት ዋጋ ጽድቂ ንምርካብ ከኣኽለና እዩ በሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ ከምዚ በሎ ፊልጶስ እዚ ክንዲ ዝኣክል ግዜ ምሳኻትኩም ክነብር ከለኹሲ ኣይፈለጥካንን ዲኻ እቲ ንዓይ ዝረኣየ ነቦ ረኣዮ ከመይ ኢልካ ደኣ ነቦ ኣርኤና ትብል ኣለኻ በሎ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ እምበኣር እቲ ኣባይ ዘሎ ኣብ ኣቦ ይበዓሉ እዩ ግብርታት ዝገብር ዘሎ እምበር እዚ ንዓኻትኩም ዝነግረኩም ዘለኹሲ ቃል ካብ ርእሰይ ጥራይ ኣይኮንኩን ዝዛረብ ዘለኹ በለ ኣነ ኣብ ኣቦ ህሉ ከም ዝኾንኩ ኣቦ እውን ኣባይ ህሉ ከም ዝኾነ ሓድነትን ሰለስትነት ስላሴ ዓቂብና ከም እነስተምህር እንሆ እመኑ እንተ ዘይኮነስ ግብረ ሪኢኹም እኳ እመኑኒ እቲ ባዕይ ዝኣምን ነዚ ኣነ ዝገብሮ ዘለኹ ግብሪ ንሱ እውን ከም ዝገብሮ ማለት ሓቂ መንፈስ ቅዱስ ሓዲርዎ ሰማያዊ ተኣምር ከም ዝፍጽም ብሓቂ ብለኩም ኣለኹ ካብኡ ዝዓቢ እውን ክገብር ይበሎም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብኡ ዝዓቢ እውን ክገብር እዩ ማለቱ ጎይታና ኢየሱስ ክርስቶስ 3 ዓመትን 3 ወርሕን እዩ ኣብዚ ምድሪ እዚ ተኣምራት ዝገበረ ደቀ መዛሙርቱ ግና ሙሉእ ዕድሚኦም ተኣምራት ገይሮም እዮም ምክንያቱ ጎይታና ኢየሱስ ክርስቶስ 3 ዓመትን 3 ወርሕን እዩ ኣስተምህርዎም ቃለ ወንጌል ክሳብ ስቕለቱን ክሳብ ትንሳኤውን ዕርገቱን ማለት እዩ ስለዚ ቀፂሉ ጎይታና ኢየሱስ ክርስቶስ ከምዚ በሎም ጎይታ ናይ 4 መዓልቲ ሬሳ ኣልዓዛር እዩ ካብ ምውታን ዘተንስአ ወንጌል ዮሃንስ ምዕራፍ 11 ካብ 39 ክሳብ 41 ደቀ መዛሙርቱ ግና ናይ ብዙሕ ዓመት ምውታት የተንስኡ ነይሮም እዮም እዚ ደኣ ጎይታስ ንእኒ አብርሃም ካብ ሞት ከም ዘተንስኦ ዶ ኣብ ተኣምር ኢየሱስ ተገሊጹ ኣየሎን እንተበልና ንሱ ኣምላኽ ስለ ዝኾነ ኣየድንቕን እዩ ደቀ መዛሙርቱ ግና ንገዛ ርእሶም ዝሓሙን ዝመቱን ክነሶም ንሕሙማት ስለ ዘሕውዩ ንምውታት ስለ ዘተንስኡ እዩ ካብኡ ዝዓቢ ተኣምራት ክገብር እዩ ዝበለ ግብረ ሐዋርያት ምዕራፍ 5 ካብ 12 ክሳብ 16 ግብረ ሐዋርያት ምዕራፍ 9 ካብ 32 ክሳብ 43 ግብረ ሐዋርያት ምዕራፍ 19 ካብ 11 ክሳብ 12 ግብረ ሐዋርያት ምዕራፍ 20 ካብ 7 ክሳብ 12
ቅዱሳን ሐዋርያት ዝገበርዎ ተአምር የስተምረና ስለዚህ ሙት ካምትንሳ ዝዓቢ ፍቅሪ ብጻይ በጃ ምሕላፍ ገንዘቡ ይገብር ጎይታ ንፍቅሪ ዝሕልዋ ዘበለ ካብቶም ንሙታት ዘተንሱ ንሱ ይዓቢ ይብል አቡና ቅዱስ ዮሐንስ አፈወርቅን ኣብ ሳልሳይ ክፍሊ ተግሳጽ ስለዚህ ካብ ገቢረ ተአምራት ዝዓቢ ክገብር ማለት ንሓጢያት ንሰይጣን ንሞትን ፍዳን ስለዝስዕር እዩ ካብ ሰብነቱ ዝዓቢ እምባ የግዕዝ ማለት እዩ ማቴዎስ 17:10 አነ ናባቦ ክኸይድ እሞ አብ በወልድ ምእንቲ ክኸብር በስመይ ዝለመንኩም መዘበለ ኩሉ ክገብረልኩም እዩ በስመይ ዝለመንኩም ነገር እንተለውን ከምታ አቦ ዝገብረልኩም አነውን ከሙ ክገብረልኩም እዩ ብምባል ሓድነትን ሰለስትነትን ስላሴ ኣብዚ የስተምረና ጎይታ እተፍቅሩን ተኾንኩም ትእዛዛተይ ሓሉ ንዘላለም ምሳኻትኩም ዝነብር ካልእ ጰራቅሊጦስ ክልእከልኩም አነ ነቦ ክልሙነ ጰራቅሊጦስ ማለት መጸናንዒ መንጽሂ ናይዚ ከሳቲ መስተፈስሒ መስተስሪ ማለት እዩ ካልእ ማለቱ በአካል እዩ ካልእ ብዝበለ ድማ ሓደ ገጽ ዝበለ መናፍቅ ዝኾነ ሰባልዮስ ነፍሱ ንኸርታዕ ማለት እዩ ዘከማየ ካብል ከማይ ዝበለ ማለት ድማ መንፈስ ቅዱስ ምስ አብን ምስ ወልድን ማዕረ ምዃኑ ዝገልጽ እዩ በዚ ቃል እዚ ድማ መንፈስ ቅዱስ ህጹጽ እዩ ምስ አብን ምስ ወልድን ማዕረ ይኮነን ዝበለ መቅደኒዮስ ተረቲዑ እዩ ኣብ ታሪክ ቅዱስ ቤተክርስቲያን ከምርኦ ከለና ማለት እዩ መቅደኒዮስ መንፈስ ቅዱስ ህጹጽ ዝበለ ተረቲዑ እዩ ስለዚ ጎይታ አባካትኩም ሓዲሩ ዝነብር መንፈስ ሓቂ እሱ ኩሉ ክነብረኩም ይበለ ምክንያቱ ንምንታይ መንፈስ ሓቂ ኢሉ ጎይታ መንፈስ ሓሶት ዝበሃል ስለ ዘሎ ካብኡ ክፈልል እዩ መንፈስ ሓቂ ዝበለ መንፈስ ሓቂ ማለቱ አካላዊ ባህርያዊ ህይወት አካላዊ ባህርያዊ እስትንፋስ ማለት እዩ ስለዚ ዓለም ንዓይ ንፍቅለት ንሞት ሓሊፉ ከም ዝህበኒ ንፍቅለት ንሞት ሓሊፉ ክህብ ዘይከኣሎ መንፈስ ሓቂ መጽዩ ዓለም ከም ግዙፍ ጥሪት ዓዲጉ ገንዘቡ ክገብሮ ዘይከኣሎ ፈትሊ ሳርየት ዓለባ ሳርየት ኣብ ቅድሚ ሓይሊ ንፋስ ጸኒዑ ክቐውም ከም ዘይክእል ዓለማዊ ሰብነት ምሕደርዩ ክኸውን ዘይከኣሎ እዩ ዮሐንስ አፈወርቅ 4 ክፍሊ ተግሳጽ ምክንያቱ ኣይሪኦን ኣይፈልጦን እዩ ንስኻትኩም ግና አባካትኩም ዝነብር ኣብ ውሽጥኩም ዝሓድር ስለዝኾነ ትፈልጥዎ ኢኹም በለ ኣብ ስጋን ኣብ ነፍስን ከም ዝሓድር ንምግላጽ እዩ እምበር ከምዚ ኢሉ ደገሞ ኣነ ዘኸተማ ኮንኩም ክትተርፉ ኣይሓድገኩምን እየ ከመይ ኣነ ድሕሪ ቅሩብ ግዜ ናባካትኩም ክመጽእ እየ ዓለም ማለት ካልእ ሰብ ኣይክርየንን እዩ ንስኻትኩም ግና ክትርኢኒ ኢኹም ከመይ ኣነ ህያው እየ ብትንሣኤ ንስኻትኩም ከዓ ህያውያን ኢኹም በታ መዓልቲ እቲኣ ኣነ ኣብ ኣቦ ኣብ ድማ ኣባይ ህልዋን ከም ዝኾና ክትፈልጡ ኢኹም ንስኻትኩም ብኣይ ኣሚንኩም ትነብሩ ኣነ ከዓ ኣባኻትኩም ሓዲረ ክነብር እየበለ ጎይታ እቲ ንትእዛዛተይ ተቐቢሉ ዝሕልዎ ንሱ ዘፍቅረኒ ነዘፍቅረኒ ድማ ኣቦይ የፍቅሮ እዩ ማለት ይሓድሮ ኣነ እውን ኣፍቅሮ ሓድረ ርእሰይ ከዓ እገልጸሉ በለ ስለዚ ጎይታ ክባርከና ከንጽሐና ክፍውሰና ኣነ ንስኻትኩምን ኩሉ ሻብ ትእዛዝ እግዚአብሔር ኣምላክ ክንሕሉ ትእዛዝ እግዚአብሔር ኣምላክ ክንዕቅብ ናይ ልዑል እግዚአብሔር ኣምላክና ቅዱስ ፍቃድ ይኹን ጎይታ نأمن بقال وانجيلك قدس وانجيل نأمن أدحننا بقدس وانجيل نأمن أدحننا بقدس وانجيل نأمن أدحننا آمين آمين آمين
አሜን። ስለዚህ ቅዱስ ቃሉ እግዚአብሔር አምላክና ዝኸበረን ዝተመስገነን ይኹን። ባህር ክቡራን ዓይንት እግዚአብሔር አቦታት ካህናት፣ ላእካነ ምስጢር ሓዋት ዲያቆናት፣ አቦታት አዴታት፣ መናእስያት ህፃናት ብናይ ጌታና መድሓኒና ኢየሱስ ክርስቶስ ፍጹም ሰላም ኣብቲ ዘለናዮ ሰላም እግዚአብሔር ምስ ኩላትና ህዝበ ክርስቲያን ይኹን አሜን። ካብዚ ቀፂልና ናይ ዕለት 26 እነሆ ጉንበት ዓመታዊ በዓለ ዝኽሪ ከነቕርበልኩም ንፈቱ ማለት እዩ። መዝሙር ዳዊት 115 አማንኩ በዘነበብኩ ወአንሰ ብዙሃ ሃመምኩ አንሰ እብየ እምእግዚእየ ኩሉ ሰብ ሐሳዊ ውእቱ አመንኩ በዘነበ ወአንሰ ብዙሃ ሃመምኩ አንሰ እብየ እምእግዚእየ ኩሉ ሰብ ሐሳዊ እቱ ሃመምኩ አንሰ እምእግዚእየ ኩሉ ሰብ ሐሳዊ ውእቱ መዝሙረ ዳዊት ምዕራፍ 115 ሰብ እንተሎ ሐሳዊ እንተመተ ጨናዊ ቃል እግዚአብሔር አምላክ እንተዳ ሒዙ ግን ይነብር ኮይኑ ሰማያዊ ሰብ እንተሎ ሐሳዊ እንተመተ ድማ ጨናዊ እንተጾመን እንተጸለየን እንተሰገደን እንተመጽወተን እንተተፋቃረን እንተተናስሐን እንተቆረበን ግን ይኸውን ናብሩ ናብራ ሰማያዊ አሜን። ናይ ሎሚ ዓንቲ 26 ጉንበት ዘሎ ዓመታዊ በዓላት ከምዚ ዝስዕብ እዩ። ሎሚ 26 ጉንበት ዓመታዊ በዓለ ዝኽሪ በረከቶም ንጻድቃን አቦታትና አቦና ቅዱስ አልፋውስ ሰማዕትን አቦና ቅዱስ ዘካርያስ ባሕታዊ አዴና ቅድስቲ አሶንያ ብሰበይቲ አቦና ሉኪዮስ እዮም። ለይትን መዓልትን ብጾምን ብጸሎትን ብስግደትን ምጽዋትን ንእግዚአብሔር አምላክ ዘስመሩ መዝሙር ዳዊት ብምድጋም ንአምላክ ዘስመሩ ቅዱሳን አቦታትና እዮም። ጸሎቶምን ጸጋ በረከቶምን ምስ ኩላትና ህዝበ ክርስቲያን ይኹን አሜን። ከምኡ ድማ ሎሚ ዓንቲ ካልኣይ ዓመታዊ በዓለ ዝኽሪ ሐዋርያ ቅዱስ ቶማስ እዩ። ሎሚ ዓንቲ ናይ ገድሊ ሐዋርያ ቅዱስ ቶማስ ኣብዚ
نشتي كنقالت ندلي ونياتو هاريا قدس توماس عمتاوي بعال زخري سمعتناتو 16 قنبت 66 عامة مرات 3 كونه مالتيهم እሺ كلاتنا ندامت እግዚአብሔር ዝብለና ቃል ንስማዕ ኩላትና ነዳምጥ ገድልኒ ሐዋርያ ቶማስ ክንገረና እዩ ገድሊ ቶማስ ሐዋርያ ቶማስ ማለት ፀሐይ ማለት እዩ ቶማስ ሐዋርያ ነገዱ ካብ ነገደ አሲር ኮይኑ ሃገረ ስብከቱ ድማ ህንዲ እዩ ሐዋርያ ቅዱስ ቶማስ ቁጥሩ ካብ 12 ቅዱሳን ሐዋርያት ኮይኑ ካብ ወገን ነሰደቃውያን ዝተጸውዐ እዩ ሰደቃውያን ድማ ትንሳኤ ሙታን የልወን ዝብሉ ዝነበሩ ወገን እስራኤል እዮም ስለዚህ ሐዋርያ ቅዱስ ቶማስ ካብ 12 ቅዱሳን ሐዋርያት ሓደ ኮይኑ ዕረፍቱ ድማ ጉንበት 16 ለማዓንቲ ጉንበት 16 36 ዓመተ ምህረት እዩ ቅዱሳን ሐዋርያት ጌታና ኢየሱስ ክርስቶስ ንሰማያት ምስዓረገ ድሕሪ ዕርገቱ ድማ መንፈስ ቅዱስ ድሕሪ 10 መዓልቲ ምስተቀበሉ ብድሕሪኡ ن40 መዓልቲ ዝኣክል ጾም ጸይማም እዮም ህዝበ ክርስቲያን ጾም ሐዋርያት እንጸውም ንዳሎ ኣለናዶ ሕጂ ጾመ ሰነ ክመጽዩ ጾመ ሰነ ይመጽአሎ ኩላትና ደቂ ቅዱስቲ ኦርቶዶክስ ተዋህዶ ሃይማኖት ካብ ደቂ 7 ዓመት ኩልና ኣነ በ40 መዓልቲ ኣብ ቅዱስ ኦርቶዶክስ ተዋህዶ ሃይማኖት ተጠሚቀ ኢለ ዝኣምን እንተዳ ኮይነ ኣነ ኣብ ቅዱስ ኦርቶዶክስ ተዋህዶ ሃይማኖት ጓል 8 መዓልቲ ኮለኹ እስመ አብን ወልድ መንፈስ ቅዱስን ተጠሚቀ ኢልና ንኣምን ተዳ ኮይና እምነት ምስ ግብሪ ግብሪ ድማ ምስ እምነት ክልቲአን እዚአን ፈጽመን ዘይፈላለያ ስነ ምግባር ትሩፋት ናይ ቅድስቲ ቤተክርስቲያን ስለዝኮና እምነት ምስ ግብሪ ግብሪ ምስ እምነት ማለት ይሞ ኩላትና ንጾመ ሐዋርያት ንዳሎ በረከት ክንሓፍስ ቅድስና ክንሓፍስ ሰላም ክንሓፍስ ጥዕና ክንሓፍስ ሓቂ ጸጋ አምላክ ክንካፈል ጾመ ሐዋርያት ነው ጾመ ሰነ ጾመ ድሕነት ክንዳሎ አምላክና ኢየሱስ ክርስቶስ ቅዱስ ፈቃዱ ይኩን አሜን ስለዚህ ቅዱሳን ሐዋርያት 40 መዓልቲ ጾም ጸይማም እዮም ጾመ ሐዋርያት ደቂ ሐዋርያት ዲና መንጾም ደቂ ሐዋርያት ዲኹም ሃየ ጾም ባሉ ደቂ ሐዋርያት ዲኽን ሃየ በላ ጾማ ደቂ ጓል ሐዋርያት ዲኺ ወደ ሐዋርያት ዲኻ አሰር ናይ ቅዱሳን ሐዋርያት እምነት መከተል ዲና ሃያበሉ ጾመ ሰነ መጽአሎ ጾመ ሐዋርያት መጽአሎ አበይትና ናሽና ሰቦትና አንስትና ኩላትና ደቂ ቅዱስቲ ተዋህዶ ሃይማኖት ሰማያዊ ጾም ክንጾም ብስግደትን ብምጽዋትን ብነስሓን ነው ብጾምን ንጸላሰምያት አሲርና አቃጢልና ናይ ዘላለማዊ ህይወት ክንወርስ ደቂ ዓደም ቅዱሳን ክንከውን ጾምን ጸሎትን ስግደትን ምጽዋትን ንዳሎ ሓደራኩም እሺ ቅዱሳን ሐዋርያት ንስብከተ ወንጌል እንጨይቲ ወደቅ ምስ ገበሩ ናዋያ ቅዱስ ቶማስ ሃገረ ህንዲ ስለዝበጽሐቶ እቶም ሰብታ ሃገር ተረርት ልቢ ምዃኖም ብጥንተ ስብከቱ ይፈልጦም ስለዝነበረ ነታ እንጨይቲ ዝበጽሐቶ ንግዚኡ ኣይተሓጎሰላን ዝኾነ ኮይኑ ግን ምምሕያሽ ስለዘይነበረ ርዒምዋ ናተይሉ ተቀቢልዋ ከደ ሐዋርያ ቅዱስ ጴጥሮስ ድማ ካብ ኩሎም ዝዓበየ ሐዋርያት ስለዝነበረ ማለት ኣብ ሰዓትቲ ነው ወዲ 6 ዓመት ስለዝነበረ ሐዋርያ ቅዱስ ጴጥሮስ ነው ንኹሎም ድማ ሊቀ ሐዋርያት ኮንካ ናይ ሎሚ ፓትርያርክ ማለት እዩ ሊቀ ሐዋርያት ኮንካ ናይ ሎሚ ልዕሊ ኩሎም ዝጥርንፍ ከም ፓትርያርክ ኮይኑ ማለት እዩ እለዮም ናብዮም ምርሓዮም ኢሉ ጎይታና ኢየሱስ ክርስቶስ 3 ጊዜ አምሕልዎ ስለዝነበረ ድማ ነው ቅዱስ ጴጥሮስ ድማ ከሰንዮ ምዃኑ አመልከተሉ ሓቢሮም ክብገስ ከሎ ከዓ ንእግረ መንገዶም ንማትያስ ናብ ሃገረ ስብከቱ ፋርስ ከጽሕዎ ሒዞም መከዱ ማዕከሊት ናብ ትበሃል ዓዲ ምስ በጽሑ ከዓ ቶማስ ንቅዱስ ጴጥሮስ ከም ዝበሎ እዛ ዓዲ እዚኣ ቅድሚ ሎሚ በቀዳማይ ስብከትና በጽሕናያ ዝነበርና ዓዲ ስለዝኮነት አቲና ወንጌል ንስበከላ በሎሞ ስብከቶም ጅምር ምሳበሉ ሓደ ናይ ንጉስ አገልጋሊ ቆንጥ ቆረስ ዝበሃል ረኸቦም ካብ ሰለስቲኦም ሓደ ባሪያ ክዕድግ ደልዩ ድማ ንቅዱስ ጴጥሮስ ተወከሶ ቅዱስ ጴጥሮስ ድማ ንሕና ንርእስና ናይ ሓደ ኢየሱስ ክርስቶስ ዝበሃል ባሮቲና በሎ ግድን እንተዳ ኢልካ ግን ካባታትና ሓደ ዝመረጽካዮ ክንሸጠልካ ንኽእሊና በሎ
ወጋዕዳጋ ገይሮም ድማ ንቅዱስ ቶማስ ብ3 ሊትረ ወርቂ ሸጥሉ ሐዋርያ ቶማስ ተመልከቱ ተአምር ተከታተሉ ተአምር ባንከታተል ህዝበ ክርስቲያን በጀኻትኩም ንከታተል እስከ ተአምር ግድን ተዳይልካ ግን ካባታትና ሓደ ዝመረጽካዮ ክሸጠልካ ንኽእሊና በሎ ወጋዕዳጋ ገይሮም ድማ ንቅዱስ ቶማስ ብ3 ሊትረ ወርቂ ሸጥሉ እተን ናይ መሸጣ ገንዘብ ግን ንድኻታት ኩኾና ጎይታናን ሐዋርያትን ተሰማምዕለን ቶማስ ድማ ንቅዱስ ጴጥሮስን ማትያስን ሰላምታ ሂቡ ተፋነወም ቶማስ ነተስተሻየጠዮ ጎይቱኡ እናተከተለ መንገዶም እናኸዱ ከለው ድማ እንታይ ክእለት ስራሓት ከም ዘለዎ እቲ ሰብ ንቅዱስ ቶማስ ሓተቶ ቅዱስ ቶማስ ድማ መንዳቅ ምጽራብ ምህናጽ ቤተ ምኩራብ መንዳቅ ምህናጽ ገዛውቲ ከም ዝኽእል ሕሙማት ምፍዋስ ምጽሓፍ ክእል ኢሉ ክእለቱ ገለጸሉ ማቴዎስ 10:7 ንመልከት ንሱ ድማ ከምዚ ናትካ ፍልጠት ዘለዎ ሰብ ንንጉስና የድልየ ኢሉ ናብ ንጉሶም አብጽሖ እቲ ንጉስ ድማ ሞይኡ ምስተረድዐ ንሐዋርያ ቅዱስ ቶማስ ማያ ምስተረድዐ ሓደ ሰብ ፀዊዑ ከም ዝበሎ ዓብ ገዛ ይስርሓለይ ቶማስ ዓብ ገዛ ይስርሓለይ ዝኣክል ገንዘብ ድማ ሃብዎ ኢሉ ናብ ሉኪዮስ ተባሃለ መኮንን ሰደዶ ሉኪዮስ መኮንን ድማ መልእኽቲ ተቀቢሉ ገንዘብ ሂቡ ንሐዋርያ ቶማስ ናብ ገዙ ኣትዩ ንሰበይቱ ከም ዝበላ እዚ ሰብ እዚ ከም ባርያ ገዙ ዘይኮነ ከም ፈላጣት ቆፂርኪ ረአዮ ከምኡውን ናብ ዘይምልከቶ ስራሕ ኣእቲኺ ከይተስርሕዮ ተጠንቀቕ ኢልዋ ናብቲ ንጉስ ዘሎ ዓዲ ተመልሰ ሐዋርያ ቅዱስ ቶማስ ድማ ምስታ ሰበይቲ እቲ መኮንን አርሰንዋ ትበሃል መኮንን ሰበይቲ አርሰንዋ ዝተባሃለት ዕላል ምስ ጀመሩ ቃል ወንጌል ክነግራ በበቁርብ ጀመረ ሓደ መዓልቲ ከዓ እዚ ገዛዊ ኹምሲ እንታዩ ክብድ ዝብለኒ ጻዓነኒ ገለዳ ዓይኒ ከለዎም ዘይርዩ እዝን ከለዎም ዘይሰምዑ ኣብ ግዜ ሽግርኩም ዘይረድኡኩም ኣማለኽቲ ከይህልውኹም እንተደኣ ሃልዮምኹም ከዓ ከተርእኒ ፍቃድኪ ይኹን ኢሉ ለመና እሞ ሕራ ኢላ ናብቲ ንሳቶም ዘለዎ መሪሓ ወሲዳ ረኣየቶ ብክብሪ ተነቢሮም ድማ ረኸቦም ሐዋርያ ቶማስ ድማ ዓይኑ ጽቅጥ ኣቢሉ ምስ ረኣዮም አፍ ከይከፈተ ንሳቶም ነሆ አፍ ከይከፈተ ዓይኑ ጥራይ በስመ አብ ወወልድ መንፈስ ቅዱስ ገይሩ ንጸቀጠሎም ንስቶም ወይትን ጾሙ ኢሉ ጸሎት ገበረ ሞቲ ቀሪቡ ሰምዖ አምላኩ ጸሎት ሰሚዑ እቶም ጣዖታት ከካብ መናብርቶም ቁልቁል አፎም እናተደፉ ወዲቆም ተሰባበሩ መዝሙር 27:5 እቶም ናብኦም ሓዲሮም ክንሰርሓልኩም ክንገብረልኩም ዝብልዎም ዝነበሩ አጋንንት ድማ ግብርና ተፈሊጡ ሓሳርና በጽሑ ብዘይካ ኢየሱስ ክርስቶስ ካለ አምላክ የልቦን አምባል በጽሑ ግብረ ሐዋርያት 19:15 ንመልከት ግብረ ሐዋርያት 19:15 አሰር ንዋድ ግን በቲ ዝረአየቶ ተአምራት ገሪሙዋ ንስኻዲኻ ኢየሱስ ወይሲ እዚ ሕጂ ክትጽሊ ከለኻ ትጽውዖ ዝነበርካ እዩ ስም ኢየሱስ ከተልዕል ከለኻ እኮ እዩ እዚ ቤተ ጣዖትናን አማልክትናን ዝተሰባበሩ በለቶ ስለዚ ምሳኻ ዘሎ ሓይሊ ከይሓባእካ ገለጸለይ እንታይ እዩ በለቶ ወእምዛቲ ሰዓት ጠፍአ አምልኮተ አማልክት ቤትየ ካብዛ ሰዓት እዚኣ ንድሓር ንጣዖታት ምምላኽ ካብ ገዛይ ፈጺሙ ጠፊዩ ኢላ እምነታ ብጎዶ አረጋገጠትሉ መጽሐፈ ስንክሳር 26 ጉንበት ወይ ድማ ሓደ ሐምለ ክንምልከት ንኽእል መጽሐፈ ስንክሳር 26 ጉንበትን መጽሐፈ ስንክሳር ዕለት 1 ሐምለን ክንክተል ንኽእል ተአምር ናይ ቅዱስ ቶማስ ሐዋርያ ቅዱስ ቶማስ ድማ እምነታ ርዩ ንዓሃን ኣብ ቤታ ዝነበሩ ሰባትን ብስም ስላሴ አጠመቆም ግብረ ሐዋርያት 16:32 ንመልከት ንዓሃን ስድራ ቤታ ንኹሎም አጠመቆም ግብረ ሐዋርያት 16:32 በቲ ቦታ ኣብቲ ቦታ ድማ ሓንካሳትን ጸማማትን ዕውራትን ፈዊሱ ዘይሰምዓኩም እንተሃሊኹም ብዘይ ዋጋ ክትፍወሱ ዘይሰምዓኩም እንተሃሊኹም ብዘይ ዋጋ ክትፍወሱ ንዑ እናበለ ገለጸሎም ምስኦም ድማ ናብታ ዓዲ 4 ዓመት ተቐመጠ እቲ ሉኪዮስ መኮንን ድማ ድሕሪ ነዊሕ መዓልቲ ናብ ዓዱ ምስ ተመልሰ ናብ ገዙ ብዙሕ ለውጢ ጸንሖ ሰበይቱ ሃይማኖታ ለዊጣ ማለት ክርስቲያን ኦርቶዶክስ ተዋህዶ ሃይማኖት ኮይና
توماس كسرحو استبعال جزا كي تسرحه صنحو بزبزح قرقر جيرو نمقتالون حقنا نعقيتو دما حجي كيركم قرباتو قليتكم غيفيفكم أنتو إليلو لأخم ناب توماس انتو خونتم تلعقو كابتم توماس كاب حمامهم زفوسهم سلازقانو إذا عرما مكونن نحسيا يبلن معاتو قوردلنا أيو قابل علي كاب حمامنا زفوسنا قدس سب يدنا انت دا عمبيرنا خا أملاخو دلاي سلازقابرلو زقادة معات قوردلنا ينابلو كتشنقو كلو سلازسمعهم زرعا من قدس توماس نسقاتكم أزوزات سلازقانكم زمساكم فتسم بلم نساتم دما كم استعززوا قرباتو قالتوا هواريا توماس قرباتو قففوا إذا كله قابل علي هواريا توماس كفتسم كله سبيتو لوكياس بمسكوت جزاء كوينا كتري انكلا بسم بعده زعكل كابتز نبرتو فنسترا كابتز نبرتو دربي بمسكوت صديفة موتات ويسرح أي تقيلن تبعيلو استوارده هواريا توماس حجي سرح رخيبو قابل علي تازو موتات سبيتي لوكياس كوينو صلات غيرو كموتان أتنسى لوكياس دما تنسى سبيت ريو بقال حواليا توماس آمينو تتأميقو سقو اندومن تقبله حواليا توماس دما سرحو مس أغنعي نكون تاريا اتبال عادي كخير كله جنزب مكراب بليعكم تبايلهم جنزب بتخسيان بليعكم جنزب مكراب بليعكم تبايلهم شوعات تدكو استقاتلوه سبعي رخبه مغنياتو مقتل يوم دما حاتيتو مسفلته باركس حجانه صلات غيره انت اتنساكوهم اتا ليتي مررتي سلازقونت بسرايوم اتنسيوهم قبلونيهم حجغن نسقا كابزا قرات سغاي حسكا كيد كابزا قرات سغاي تملكتو بكريستيان نسقا كن حجي كابزا قرات سغاي حسكا كيد مو دار شوعات دقيقه استقبرلا مقابر دقيقه زلوا بسم آبن ولدن منفس قدسن إلكا أغمت تامو كلهم دقيقة كاموتهم كتن سؤال كايم إلو قرات سقو هيبو ساددو دس دبل تأمر يتعبهم دما كمتا حوالي قدس توماس زما خورو قبرمو كمتا توماس زبالو شوعات تدقون قدم دقو زماتو كالوؤتن هيوات قربيت لقيبوهم بحبرة تنسو تمستنسو عسر تخلت سبع دما نال حواليا توماس كيدوم الناس قدو بسم أملاك كتمقام لمن وما لمن تقبلوا حواليا قدس توماس كل فتفم اللهم قبرا والد عسر تعات فقد عسر تخلتن الملكت قبرا والد عسر تعات عسر تخلتن نزت أمراض ذيك قبر كله كي أمانة صنحي حدا نتعوز زوعاب مبع زمقب زنبره ناب حواليا توماس قريبو ناي تعوت مبع دمقب زنبره ناب حواليا توماس قريبو كم زبالو بنايمن فقاديخة التسحت دلخة لنكو سنقول قوتا متحفة بسحكا تمحارو تبلكا متحفة بارتوس أنبيبكا تمحارو تبلكا متحفة حسرو مسكال أنبيبكا تمحارو تلكا سيف السلاسي اندانببكا تمحارو ما يدقام الستي تبل ستي كل نقر تبلكا ناب زي كون اندات أمزازي زي أمن ولدو تتعرات عري ولدو نو متحف قدس من باب زي لمدى ولدو أبصمن أبصلتن أسجدتن مصواتن بزح زينا تحولدو تقاوموا بزح لامن تقاومتات بزح زرع يخدننا يدحننا نايب حكي نستعمل الزكبر كله كي أمانة فنحي حد نتعوزوها بمبع زمقب زنبري نبعوليا توماس قريبو بنايمن فقاديقات تسحب زلخا بسنة إياس تقولوا انتو قينكا نحنا نفلتنا نرأسكوا كاموت كارحن أي كعلن زم سبزع عد زياد ما كم تم نسقات تلاقيهم زلقا عشاتات أيكونن لبامات يوم بلو هبيت حجقناتم هزبي حانت امني دربي لمو كمتلنا أي سلازبالهم امنو كالعليلهم كلهم دون نسبالو أعداهم لميسن من كسقات أبيهم تمسقن فتعرف العالم نساتم كن نجزيو ناهو أمرنا كما علو أملاك زأنبل أملاككن مالت نجزيو فليتم نو بزيك أملاكا كلا أملاك كم زي الوا فليتنا حجي نأملاكا لمن النايلم لمنوا هاريا قدس توماس كا صلت غيرو كم قدمم أتعيم نتكهن تعوت جن سنك زي على العلو سلسة تعرفه حديق سماي حديق مدر غيرو نفاس أنت الطلع تأمري نايت أوت جنزة زبل عنبالة
ስም እግዚአብሔር ብኾንቱ ስለዘለዓለ እቲ ናይ ጣዖት ካህን ዝኾነ እነሆ ሓዲግ ሰማይ ሓዲግ ምድሪ ገይሩ ንፋስ አንጠልጠሎ ስም እግዚአብሔር ብኾንቱ ስለዘለዓለ አምን ከአበሎ ማቴዎስ 12:31 እንግዲህ ማቴዎስ 12:31 አምን ከአበሎ ነተስተገብረ ተአምራት ዝረአዩ ህዝብ ድማ በቃል ሐዋርያት አሚኖም ተጠምቁ ናብቲ ጣዖት አቀሚጦሙሉ ዝነበሩ ቦታ ከዓ ቤተ ክርስቲያን ሃነጹ ቅዱስ ቶማስ ድማ ነቶም ደቀቲ አረጋዊ ሸውዓቲኦም ካህናት ነቲ ዝኣመነ ካህን ድማ ኤጲስቆጶስ ሸይሙ ናብ ካልእ ዓዲ ክኸይድ ምስ መደበ ወይታ ተገሊጹ ብጾቱ ሐዋርያ ናብ ዘለዎ ቦታ ክበጽሕ ደበና አዘዘሉ እታ ዝተኣዘዘ ደበና ድማ ናብ ደብረ ነይአናዲን እትበሃል ሐዋርያ ዝቕመጡላ ነሆ አብጽሕቶ ንቅዱሳን ሐዋርያት ዝቕመጡላ ኣብ እስራኤል ኣብ ደብረ ነይአናዲን ትበሃል ናቡ ድማ ኩሎም ሐዋርያት ቅድስት ድንግል ማርያም ወላዲተ አምላክን ቅዱስ ንዋይ ሕሩይ ሐዋርያ ቅዱስ ጳውሎስን ብሓደ ተኣኪቦም ጸንሕዎ ብሓደ ኮይኖም ከዓ ንእግዚአብሔር አመስገኑ 80 መዓልቲ ድማ ናብታ ቦታ ተቐመጡ ግብረ ሐዋርያት 1:13-15 ንመልከት ምስክርነት ዕረፍቱ ሐዋርያ ቶማስ ናብታ ዕንጨይቲ ዝበጽሐታ ሃገር ህንደኬ ብዙሓት ምእመናን ካብ ኣምልኾ ጣዖት ናብ ኣምልኾት እግዚአብሔር ስለዝመለሰ ሉኪዮስ ተባሃለ መኮንን እንተዳ እዚ ሰብ እዚ ናብ ሃገርና ክቕመጥ ፍቂልና ርኢናዮ ንህዝብና ናብ ኣምልኾቱ ከእትዎም ኢሉ ኣዚዙ ቆርበቱ ገሪፎም ሕፃ መሊኦም ተሸከም ኢሎም ካብ ዓዲ ናብ ዓዲ እንዳኣዛወርዎ ከለው ቆርበቱ ቀሊጦም ሕፃ መሊኦም ሰፊዮም እኳ ናይ ባሕቂ ሸሪቦም ኣሰኪሞም ሕፃ ናብ ዓዲ እንዳዛወሩ ከለው ኣብ ቅድሚኡ ዝገጠሞም ሕሙማት ምሕዋይን ምውታት ምትንሳእን ስርሑ ኣይገደፈን ናይ ባሕቂ ተመልከቶ ህዝበ ክርስቲያን ኣቀዲሙ ከም ዝተጠቕሰ ሐዋርያ ቶማስ ካብታ ዝነበራ ንመቄዶንያ ክኸይድ ከሎ ናብ መገዲ ጎይታ ስለዝረኸቦ ቆርበቱ ከም ቀደሙ ተመልሰሉ ናብ መቄዶንያ ምስ ኣተወ ድማ ከም ሓድሽ ስብከት ወንጌሉ ስለዝቐጸለ እቶም ሰብቲ ዓዲ ናብ ቤት ማእሰርቲ ኣተውዎ ሰበይቲ ንጉስ ጥርጥባንያን ጓሉ መምህርናን ብዙሓት ምእመናን ኣኸቲለን ደድሕሪኡ ናብቲ ቤት ማእሰርቲ በጽሓ እቲ ናይ ቤት ማእሰርቲ ማዕጾ ድማ ዝኸፈቶ ዘይብሉ ባዕሉ ተረሓወለን እሞ ንቅዱስ ቶማስካ ኣዘራረቦ ግብረ ሐዋርያት 12:6-9 ንመልከት ቅዱስ ቶማስ ድማ ንኣመንቱን ደለይቱን ኣመስጊኑን ኣጸናኒዑን ጎይታ ካብ ዝሓላፊት ዓለም እዚኣ ናብታ ዘይተሓልፍ መንግስቱ ከብዕዘን ስለዝኮነ እዛ ሎሚ ዘስተምህራ ዘለኹ ቃል ወንጌል ናይ መወዳእታ እያ ገድለይ ፈጺመ መልእኽተይ ኣብጽሐ የበሎም ሐዋርያ ቶማስ ነቶም ክበጽሕዎ ዝመጹ ቃልን ማዕዳን ብምሃብ ካብኦም ብሰላም ተፋንዩ ናብታ ቤት ማእሰርቱ ተመልሰ እቶም ሓለውቲ ማዕጾ ግን እዚ ሰብ እዚ ናይ ቤት ማእሰርቲ ዝኣክል ማዕጾ ባዕሉ ዝረሓወሉን ዝዕፀወሉን መሰሪ ክኸውን ኣለዎ ሰራይ ክኸውን ኣለዎ ኢሎም ንጽባሒቱ ናብቲ ንጉስ ከይዶም ሰበይቱን ጓልን ዝመርሕዎም ንቶማስ ከም ዝበጽሕዎን ምስኡ እውን ከም ዝተዛራረቡን ክልተ ግዜ እውን ከኣቱን ክወፅእን ከም ዝተረኣየ ሰበይትኻን ጓልካን ድማ ብምስጢር ምስኡ እናተራኸባ ከም ዝኸዳ ርግፀኛታት ኢና በልዎ ስለዚ ንሕና እዚ ሰብ እዚ ዘለዎ ቤት ማእሰርቲ ክንሕሉ ስለዘይንኽእል ካብዚ ስራሕ እዚ ኣፋንወና ኢሎም ኣመልከቱ ንሱ ድማ ነቲ ቤት ማእሰርቲ መፍትሑን ማሕተሙን ርኢዩ እዚ ዝበልኩሞ ቃል ሓሰት ይበሎም ምክንያቱ እቲ መፍትሑን ማሕተሙን ከም ቀደሙ ኮይኑ ረኺበየ የበሎም ተኾነ እቲ ነገር ብመሓላ ስለዝደገፍዎ በሉ እስኪ ካብቲ ቤት ማእሰርቲ ኣውፂእኩም ናባይ ኣቕርብለይ ስለዝበሎም ኣቕረብሉ እቲ ንጉስ ምስትያስ ድማ ምስ ረኣዮ ባርያ ዲኻ ጎይታ ኢሉ ሓተቶ ሐዋርያ ቶማስ ድማ ናይ ትናትካ ስልጣን ዘይበጽሖ ኢየሱስ ክርስቶስ ባርያ ኢሉ መለሰሉ እቲ ንጉስ ግን ዘይተጸበዮ ደረቕ መልሲ ብምስምዑ ተቆጢዑ በልስኪ ካብ ዓድኻ ናብዚ መምጽኢኻ እንታይ እዩ በሎ ግብረ ሐዋርያት 17:16 ንዚ ምስ በሎ ድማ ነዚ ህዝቢ እዚ ካብ ኣምልኾ ጣዖት ናብ ኣምልኾ እግዚአብሔር ንምምላስየ ተላእኸ መጽእ ዘለኹ በሎ ዘረቦም ክቀባበሎ ብዘይ ምኽኣሎም ከዓ ምስትዮስ ንጉስ ሕጂ ብስራይካ እዚ ኩሉ ህዝቢ ስለዝፈለጠካ ንዓኻ ቀቲለ ትምህርትካ ድማ ስሩን መሰረቱን ካብዚ ሃገር ከም ዝጠፍእ ክገብር እየ ኢሉ ፈከረሉ ሐዋርያ ቶማስ ድማ ሓንቲኣን ትኩን ኢሉ ግብረይሲ ድሕሪ ሞተይ ኣጸቢቑ ክስፋሕፋሕ እዩ ግብረይ ድሕሪ ሞተይ ኣጸቢቑ ክስፋሕፋሕ እዩ ኢሉ ኣብ ኣፉ መለሰሉ
قدلا هاريا باولوس 14 فقدي شوعات تتملكتنا مالتي اتنقص قلتيفو كمتي زفكرو نمط زي ما وابي قنا بزحات مكاننتن عبيت عاقرن بسبكت تماس امينان سلزنبرو انتا يكون يبلوني يقونو زبل ترطارس لزحداريو اماسيو قن عاب قدم هزبي مقتالو متعام السعانو 10 عطقات عاقو يترليقو كلتا معراف زاكل ارحقكم وسيركم قتالو ويلو عزيزو صددا قدس تماس دمان عبت نموز تمدبالو بطا مثل صحي قدماتو نويح صلاتن مسكانا نال عملاق وغربه نتموت تعذرات الأوقات دما حجتا استعززكم ما نقر فتسموا بلام ما كابتو مستمدبو 10 تودانا وتعذرات 4 وتعذرات قيناتهم ورويرهم وقيهم أو دقوة نفسو كابسقو تفاليات زينا بيت كريستيان قد يتحمسان كلتن تتملكتنا نتم مؤمنان قنا بنصح على باقنيزم قدامت نقستات عز قبر لزنبر مكان مقابر قبروا كابتم قبروا مؤمنان سقرا أو سياس بحالو نابت مقابر سلسترفو وتم قالوتنا نابغزهم مستملسو شعما حالتن قزيو تماس تقلتو نمنتاي نابز تاريفكم نعيس إياس كريستوس قويتاي تقبلنيو حياو ينبر موت ايكون كن كابزوة تاز مقابر زيد ما تنسيه بلام لوكاس 14:5 ندي حرواي قزيون نسقاتكم أنا نابزل لخوة كتماتيكم إلو نتانا عكاتكم استقبله نعكاتكم استعابه نعي تقبله تبل قال قويتا نتم سعابتي هواريات نحنا نابزل لنا نسقاتكم كتماتنا إيكم مالتو نقزيو ناب جنت ندي حراي دمانا من قصة سميات مالتو سلاسقونه أقدمو نتام كتاب عليتا ماتو بقبرن بقرن سعابوه عبي بالسرات أسمعهم صلاتن بركاتن نهاريا قدس تماس مسكولاتنا زبا كريستيان يكون امين سلام لتماس انت دل ويكس سولارغوز بقدرم سنسادكيسو بانكو متعنسب ونفسه من لفوسم أنت سوا وسط كل ونقاد مرسوم بانت لطفت زي تصور معي سوسة علينا تما سوار يا كلمة منبرو ليسوس سأل سلي بنتي أنا تما سوار يا صلاتك وتر يبسعني آمين سلاتي قدس قالوا زيارة ملاغنا سخبرن استمسكنن يكون كمون لومي على 26 قنبت ورحاو على ذكر عرفتم نصادق ابن سلامة كساتي برهان دبر اغازيتيو عمتاو على ذكر عرفتم صادق ابن سلامة كساتي برهان 26 حاملة اما بالميتن 50 عامتهم يو صلاتهم رضيتهم يكفلنا امين كالاي ورحاو على ذكر عرفتو نصادق ابنا قدس يوسف ارغاوي حلاوي أدينا قدس سنجل ماريام ولاية أملاك زهاجر إسرائيليو أبونا قدس ياسيو أرقاوي بعلة 26 حاملة أما بالمئتن 14 عامتهم يوم نهو عارفا صلاة بركة ما يفلين آمين كمون ورحاول على زخمي بركة قدسان هواريات تنقطمن قدس قربان استقبل العلاتيو قدسان هواريات بعلة 26 مقابيت معالتي حاموس 33 عامة مراتيوم بزبان ماركوس تتأميقا من قدس قربان تقبل من كمون ورحوي بعال زخري نصادق أبا هفت مريم ناي صادق أبا هفت مريم بركة رديئة مسكولاتنا حزب كريستيان يخون آمين سلاتي قدس قالوا زخابرن استمسكنن بيابير أملاخ اللعيل إذا جمرنا أجمر زفت سمنا العود بيابير صحيح كبر مسكانا وسبات لك بيابير أبونا دبس أملاخ بسجان بردية يدقفنا نولاديت أملاخ مبران صلاتن ردية أملاجنة تعمن فقرن صلالن عقبانا يفلينا እግዚአብሔር አምላክና كل مريانو بركته من رديته من يحضرنا እግዚአብሔር አምላክና مسؤال لبنان تنسحي أمران مسؤال أمران تنسحي لبنان يعدلنا እግዚአብሔር አምላክና إذلهم مشات كم تقدمنا زبلنا أيو أنا نسخو من بسناي أنا نسخو من بمغبي أنا نسخو من برديات أنا نسخو من بسقات خليلنا أنا مسخلنا عبد ساعات زي إندي إمام
ዝሰቃዩ ወገናትና ኣለው ፈውሲ መድሃኒት ይልኣኸሎም ኣብዚ ሰዓት እዚ መከራ በዚሕዎም ኣብ ጭንቅን ኣብ መከራን ዘለው ብዙሓት ወገናትና ኣለው እግዚአብሔር ኣምላኽና ገፁ ይመልሰሎም ኣብዚ ሰዓት እዚ ኣብ ሃይጉራትና ዘሎ ክተና እግዚአብሔር ኣምላኽና ንዓለም ሙሉእ ኣሸጊሩ ዘሎ ሕማም ንዓለም ሙሉእ ዝሸግረና ዘሎ ሽግርን መከራን እውን እግዚአብሔር ይቐንጥጠልና እግዚአብሔር ኣምላኽና ዝሰብኣሱ ሰላምን ክስፈርን የውርደልና ንሓመም ይፈውሰልና ዝመቱ ገነት መንግስተ ሰማያት የንብረልና እግዚአብሔር ኣምላኽና ኩሉ ድለታትና የስምረልና ነፍሰ ገብሩ ጸጋ ዘአብ ክፍለ ማርያም ወለተ አምላክ የማነ ብርሃን ገብረ እግዚአብሔር ወልደ ዮሐንስ ወልደ ስላሴ ኤልሳቤጥ ማዕዛ ሕይወት ፍጹመ ብርሃን ተክለ ሃይማኖት አመተ ማርያም ወለተ ማርያም ወልደ እስሮም ወልደ እሰይ ጸጋ ዘአብ መድኃኔ ጊዜ ገብረ ኢየሱስ ሐረገ ወይኒ ወለተ ሕይወት ክብረ አብ ኩሎም ክርስቶሳውያን እግዚአብሔር አምላኽና ስሞም ጸዋዕና ያምን ዘይጸዋዕና ያምን በሐባሪ መሐረልና ገነት መንግስተ ሰማያት አበውፋ አብርሃም ይስሐቅ ያዕቆብ የንብረልና ሕሙማነ ስጋን ሕሙማነ ነፍስን ይፈውሰልና ተባረኸን ተቀደሰን ለይቲ ይግበረልና ወላዲተ አምላኽ መብርሃን ካብ ስደታ በረኸት ትሕድረልና ኣብ ኩሉ ንፈረ መዓልቲ ሰውረና አቡነ ዘበሰማያት ንበል ቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ሰመን ስልጣን ለአድነነ ወባልሐነ ኩሉ እኩይስ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም በሰላመ ቅዱስ ገብርኤል በመልአክ ወእግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ በእግዚአብሔር ጸባእ ሰላም ለኪ ብርክት አንቲ እምአንስት ወብሩክ ከርሥኪ ተፈሥሒ ፍስሕት ወማርያም ምልዕተ ጸጋ እግዚአብሔር ምስሌኪ ሰአል ወጸልይ ረበንቲያነ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ይፍታህ ወይስረይ ያንጽህ ወይድ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወልዱ ለብሩክ ከሳቴ ብርሃን ስልጣን በዘወሃቦሙ ለአበዊነ ሐዋርያት አንቱም ወአበዊነ ካህናት ወአበዊነ ዲያቆናት እድ ወአይንስት አይርጉ ሕፃናት ብሔራት ወጓለማውታ ኩኑ ፍትሐነ ወንጹሐነ ወተወፈይ ብርሃነ በአፉ ለመንፈስ ቅዱስ እግዚአብሔር ይረስየኒ ይረሲክሙ ድልዋነ ለመንግስተ ሰማያት እግዚአብሔር ይጣማይ ስራ ኃጢአት እግዚኦ መሐረነ ክርስቶስ ንበል 12 ጊዜ እግዚኦ መሐረነ ክርስቶስ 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 زعلفي محرنا زمزي حلونا المنجس أملاك دلوات يورنا كودو ما بنت جزتنا مريم محرنا كريستوس نبل عشرة وكل تجزية بنت جزتنا مريم محرنا كريستوس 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 እግዚኦ አምላኬ ወመድኃኔ ኢየሱስ ክርስቶስ ስራይ ኃጢአቴ ወኃጢአተ ኩሉ ሕዝብከ ኩኑ ፍቱሐነ ወንጹሐነ ወተወፈዩ ብርሃነ በአፉ ለመንፈስ ቅዱስ እግዚአብሔር ይፍታማይ ስራ ኃጢአት ይፍቴ በረከተ ቅዱስ ጴጥሮስ ጳውሎስ ይትርበል ኃይሌከ እግዚአብሔር ልዑል ይባርክ እግዚአብሔር ልዑል ይቀድስ እግዚአብሔር ይባርኩም ገጹ ይብራልኩም ኃጢአትኩም ይደገልኩም እግዚአብሔር ይፍታማይ ስራ ኃጢአት አሜን ተመስገን ፈጣሪ ሁሉ ዓለም ሰላም አለ ኃይሉ ሰላም ዘፈጸመና ክብር ምስጋና ፀሐይን ፈጣሪ ሁሉ ዓለም አሜን አሜን ክብር ያብሩ ሰላም ያረፈበና ተመስገን ፈጣሪ አሜን በሉ ብሩክ ለይቲ ግበረልና እግዚአብሔር አምላክ እግዚአብሔር መስኩልና ይሁን አሜን አሜን ሰላም አሜን ስለቲ ቅዱስ ቃሉ ሰማያ እግዚአብሔር አምላክና ዝኸበረን ዝተመስገነን ይሁን ክብራን ዓይንተ እግዚአብሔር አባታት ካህናት ላይካን ምስራ ሕዋት ዲያቆናት አባታት አዴታት መናእሰያት ሕፃናት ብናይ ጌታናን አምላክናን መድኃኒናን ኢየሱስ ክርስቶስ ፍጹም ሰላም አብዘዘለና ሰላም እግዚአብሔር ምስኩላትና ህዝበ ክርስቲያን ይኹን ከምቲ ሰላም ዘምሰየና እግዚአብሔር አምላክ ሰላም ዘሎ ምሸትን ለይትን ድማ ክሕድረና ሰናቱ ቅዱስ ፍቃድ ይኹን እቲ ሰምዓና ቅዱስ ቃል እግዚአብሔር አምላክ ንኃጢአትና መደምሰሲ ንህይወትና መቀደሲ ንስጋና ነፍስና ፈውሲ ንመንግስተ ሰማያት ድማ መውረሲ ይግበረልና ክቡራን ህዝበ ክርስቲያን ሕራይ ጽባሕ ዕለት 27 በዓለ መድኃኒ ዓለም እዩ መድኃኒ ዓለም ኢየሱስ ክርስቶስ ጎይታ ሰማይን ምድርን ተቋፂርኩማ ይበለና ብሰላም ሓዲርና ብሰላም ደቂስና ብሰላም ክንነቅሕ ብሰላም ክንባራበር እግዚአብሔር አምላክ ሰናይ ፍቃድ ይኹን ኩላትና ክንተስእ ኩላትና ክንባራበር ኩላትና ክንነቅሕ ድማ እግዚአብሔር አምላክና ሰናይ ፍቃድ ይኹን ኩላትና ንተስእ ህዝበ ክርስቲያን ብሰላም ይዕረፉ ደሓንደሩ
ጥዑም ለይቲ ግበረልና እግዚአብሔር ኣምላኽና ሰላም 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 ኣብ ጸሎትኩም ዘኩርና ኣብ ጸሎትኩም ዘኩርና ሰላም ለይቲ ሰላም ለይቲ ሰላም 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 ለይቲ ሰላም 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 ለይቲ ሰላም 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 ሰላም